ብዙሓት ሰባት ኣብ ህይወቶም ክብሩ ዝሓለወ ዓብይ ሰብ ክኾን ይደልዩ ግን ድማ ብዘይፈልጥዎ መንገዲ ክብሮም ዝቕንጥጡን መንነቶም ዘዳኽሙን ልማዳት ይኽተሉ። ክብርኻ ብገንዘብ ብስልጣን ወይ እውን ብኽዳን ዝርከብ ኣይኮነን። ክብርኻ ዝልካዕ ብመንነትካን ብእትገብሮ ተግባራትን እዩ። ክብርኻ ምሕላው እቲ ዝዓበየ ወፍሪ ናይ ህይወትካ እዩ። ብዙሓት ሰባት ግና ብዘይፈልጥዎ መንገድታትን በቲ ዝገብርዎ ዕለታዊ ልማዳትን ክብሮም ብኸንቱ የጥፍኡ። ሰላም ክቡራት ተኸታተልቲ ክብሮም ቢዝነስ ኤንድ ፋይናንስ፣ ሎሚ ነዞም ክብርኻን መንነትካን ዝቕንጥጡ 5 ሕማቓት ልማዳት ብምርኣይ ከመይ ጌርና ክንእርሞም ከም እንኽእልን ብዝርዝር ክንርኢና። ስለዚ ክሳብ መወዳእታ ቪድዮ ሓቢርኩም ንጥንሑ። ቅድሚ ናብ ዝዋና ሓሳብ ምእታውና ነዚ ቻነል እዚ ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ። ከምኡውን ካልኦት ሰባት ክመሃርሉ ላይክ ሼር ምግባር ከይትርስዑ። ክብርኻን መንነትካን ዝቕንጥጡ 5 ልማዳትን መፍትሒታቶምን። ቀዳማይ ኩሉ ምስጢርካ ንሰባት ምዝራብ። ህይወትካ ከም ኦፕን ቡክ ጌርካ ንዘረኸብካዮ ኩሉ ብዛዕባ ውጥንካን ሽግርካን ምዝርዛር። ኣብ ህይወትና ዓብይ ዓወት ንምምዝጋብ ካብቶም ክንጥቀመሎም ዘይብልና 5 ልማዳት እቲ ቀዳማይ ምስጢርካ ምዝራብ እዩ። ብዙሓት ሰባት ንሰባት ክቀራረቡ ወይ እውን ዝምድና ክፈጥሩ ኢሎም ምስጢሮም የውፅኡ። እዚ ግን ንክብርኻን ንመንነትካን ዝቕንጥጥ ሓደገኛ ልማድ እዩ። ሰብ ከኽብረካ ዝኽእል ምስጢረኛ ምስ እትኸውን እዩ። ኩሉ ነገርካ ንዝረኸብካዮ ሰብ ምስ እትናገር ዋጋኻ ይንኪ። ምስጢርካ ንሰባት ክትነግር ከለኻ ንዓኻ መጥቃዕቲ ዝፍፅምሉ መሳርሒ ትህቦም ከም ዘለኻ ኣይትረስዕ። ሰባት ድኽመትካ እንተፈሊጦም ኣብ ግዜ ባእሲ ወይ እውን ኣብ ግዜ ውድድር ክጥቀሙልካ ይኽእሉ እዮም። ነቲ ንስኻ ብንጹህ ልቢ ዝነገርካዮ ምስጢር ሰባት ብኸምቲ ንስኻ ትደልዮ ክትርጉምዎ ኣይኽእሉን። ግዜ ብዝኸደ ቁፅሪ እቲ ዝነገርካዮ ምስጢር ክጥቀሙሉ ወይ እውን ክሃስዩኻ ይኽእሉ እዮም። ምስጢርካ ንሓደ ሰብ ጥራይ፣ ውጥንካ ንፍሉያት፣ ክብርኻ ግን ንኹሉ ዝብል መምርሒ ተኸተል። ዝኾነ ነገር ቅድሚ ምዝራብካ እዞም ሰባት ክፈልጥዎ ኣድላይ ድዩ ኢልካ ንርእስኻ ሕተት። ኩሉ ሰብ ምስጢርካ ክፈልጥ ኣይትፍቀድ። ነቶም እሙናት ዝበልካዮም ጥራይ ከም መማኽርቲ ተጠቐመሎም። ነቶም ዝተረፉ ግን ኣብ ዘድሊ ጥራይ ዝምድና ግበረሎም። ምስጢርካ ምዕቃብ ማለት ንሰባት ምክሓድ ወይ ድማ ንሰባት ምፍልላይ ኣይኮነን። የግዳስ ንመንነትካን ክብረትካን ምሕላው እዩ። ምስጢርካ ክትዕቅብ እንተጀሚርካ ሰባት እውን ንዓኻ ብኽብሪ ክርእዩኻ ይጅምሩ። ካልኣይ ብዛዕባ ድኽመትካ ምዝራብ። ኣብ ቅድሚ ሰባት ንባዕልኻ ዋጋኻ ምውራድ። ሰባት ትሕትና መሲሉ ይስምዖም ይኸውን። ኣብ ዝረኸብዎ መድረኽ ብዛዕባ ድኽመቶም፣ ብዛዕባ ዘይኽእልዎም ነገራት ወይ ከዓ ብዛዕባ ብቕዓት ምስኣኖም ክዛረቡ ይረኣዩ። እዚ ልማድ እዚ ግን ንዓኻ ክርድአካ ዘይኽእል ንመንነትካን ክብረትካን ኣብ ቅድሚ ሰባት ንምድቃስ ዝሕግዝ ተግባር እዩ። ሰባት ባዕልኻ ዝሃብካዮም ምስሊ እዮም ዝወስዱ። ኩሉ ግዜ ኣነ እኮ ከምዚ እየ፣ እዚ ነገር እዚ ኣይክእሎን እየ ኢልካ ምስ እትዛረብ ሰባት ንዓኻ ብኸምኡ እዮም ዝቐርጡኻ። መራሒ ወይ እውን ዓብይ ሰብ ክትከውን እንተደሊኻ ሰባት ኣብ ዓቕምኻ እዮም ዝኣምኑ። ብተደጋጋሚ ድኽመትካ ምዝራብ ኣብቲ ትምህሮ ወይ እውን ኣብቲ እትሰርሖ ስራሕ ዘለካ ተኣማንነት ስልጣን ይቕንስ። ስለዚ ብዛዕባ ድኽመትካ ንሰባት ምዝራብ ደው ኣብል። ብዛዕባ ድኽመትካ ኣይትዛረብ። የግዳስ ብዛዕባ ትምህርቲ ተዛረብ። መዓልታዊ እንታይ ንምግባር ከም ዘለካ ኣተኩር። ድኽመትካ ከም መንገዲ ዕብየት ተጠቐመሉ እምበር ንሰባት መምኽኔታ ኣይትጠቐመሎም። ትሕትና ንባዕልኻ ምእሳር ኣይኮነን። ትሕትና ማለት ዓቕምኻ ፈሊጥካ ንኻልኦት ሰባት ብኽብሪ ምሓዝ እዩ። ሳልሳይ ንባዕልኻ ብምግናን ምሕታም። ኣብ ዝኾነ ጌጋ ወይ ርእይቶ ብዙሕ መምኽኔታ ምሃብ። ሓደ ነገር ምስ ገበርካ ወይ እውን ሓደ ውሳኔ ምስ ወሰንካ ንምንታይ ከምኡ ከም ዝገበርካ ንሰባት መምኽኔታ ምሃብ ወይ ድማ ብዝርዝር ምግላጽ። እዚ ልማድ እዚ ካብቶም ክብርኻን
መንነትካን ዝቕንጥጡ ሓሙሽተ ልማዳት ሓደ እዩ። ንነብስኻ ንምግላጽ ብዙሕ መምኽኔታ እንተሂብካ ሰባት ተሓታቲ ወይ እውን ዝተጋገየ ኮይንካ ኢኻ ትረአዮም። ሓደ ነገር ምስ ገበርካ እዚ ውሳነ እዚ ብዛዕባኡ ብዙሕ ኣይትዛረብ። ከምኡ ስለ ዝደለኹ ወይ እውን እዚ እዩ ዝሓሸ መንገዲ ኢልካ ሓፂር መልሲ ሃብ። ሓደ ነገር ምስ ወሰንካ ኣብቲ ውሳኔኻ ተኣማመን። መምኽኔታ ምሃብ ውሳኔኻ ከም ዘጠራጥር ዝሕብር እዩ። ንውሳኔኻ መምኽኔታ ክትህብ ዘይኮነስ ከም ሓደ ዘይቕየር ውሳኔ ኣቕርቦ። እቲ ውሳኔ ባዕሉ ይዛረብ እምበር ንስኻ ክትዛረበሉ የብልካን። ሰባት እንተዘይሓቲቶሙኻ ንምንታይ ኢኻ መብርሂ ትህብ? ንባዕልኻ ዝረአየካ ወይ እውን ዝወሰንካዮ ነገር ክሳብ ዘይተሓተትካ መብርሂ ኣይትሃብ። እዚ ድማ ንኽብረትካ ዝዓበየ መትከል እዩ። ብዝያዳ ክትገልጾን ከተመኽንን ኣብ ዝፈተንካ መጠን እቲ ኽብረትካ እናቐነሰ እዩ ዝኸይድ። መራሒ ዝኾነ ሰብ ውሳኔ ይውስን፣ ግን ንውሳኔኡ መምኽኔታ ኣይህብን። ብዙሕ ዝዛረብ ሰብ ዝያዳ ውሳኔ ዘይተኣማምን እዩ። ንውሳኔኹም ብጽንዓት ተቐበልዎ እምበር መብርሂ እንሃብኩም ክብርኹም ኣይተቕተሉ። ራብዓይ ንባዕልኻ ኣትዒትካ ምርኣይ። ሚስጥር ህይወትናን ንግድናን ኣብቲ ንርእስና እንነግሮ ቋንቋ እዩ ዝምትረል። ንባዕልኻ ኣትዒትካ ምርኣይ ነቲ ውሽጣዊ ድምፅኻ ከም ጸላኢ ንምጥቃም እዩ። እዚ ልማድ እዚ ከም ሓደ ዘይረአ ሰንሰለት ካብ ምዕባይ ይዓግተካ። ንባዕልኻ ኣትዒትካ ወይ እውን ንእሽተይ ጌርካ ክትርኢ ከለኻ መጻኢ ዕድልካን ዕብየትካን ኣይኸፍትን። በቲ ንባዕልኻ እትዛረቦ ኣሉታዊ ቃላት ኣብቲ ውሽጥኻ ክትስበር ትጅምር። እዚ ድማ ተስፋ ምቑራጽን ድኻምን ይፈጥር። ካልኦት ሰባት ንዓኻ ንምድካም ዝገብርዎ ጻዕሪ ኣይፋል በል። እቲ ዝዓበየ ጸላኢ ኣብ ደገ ዘሎ ሰብ ዘይኮነስ ኣብ ውሽጢ ኣእምሮኻ ንርእስኻ እትናገሮ ኣሉታዊ ቃላት እዩ። ሎሚ ነዚ ተግባር ሰዓሮ። ንባዕልኻ ካብ ካልእ ብምንታይ ይንእስ ብምባል ጀምር። መንነትካ እቲ ንስኻ ንርእስኻ እትህቦ ምስሊ እዩ። ስለዚ ንባዕልኻ ብሉጽ ቃላት ምጥቃም ኣዘውትር። ሓምሻይ ንኹሉ ሰብ ንምሕጓስ ምጽዓር። ኩሉ ሰብ ክፈትወኒ ብዝብል ናይ ነብስኻ ድሌትን ዕላማን እናሓለፍካ ንኻልኦት ሰባት ንምሕጓስ እትገብሮ ጻዕሪ ደው ኣብል። እዚ ልማድ እዚ ከም ትሕትና ወይ እውን ሰናይ ባህሪ ይቑጽር እምበር መንነትካን ዕላማኻን ዝበልዕ ሓደገኛ ልማድ እዩ። ንኹሉ ሰብ ክትሕጉስ ክትብል ካብ ናይ ውልቃዊ ዕላማኻን ወይ ንግድኻን ትወፅእ ኣለኻ። እቲ ግዜኻን ሓይልኻን ንኻልኦት ሰባት ትህቦም ዘለኻ ንባዕልኻ እትዓብየሉ ግዜ የብልካን። ንኻልኦት ንምሕጓስ ኢልካ እትገብሮም ተግባራት ኣብ መወዳእታ ኣብ ውሽጥኻ መሪር ድኻም ይፈጥር። እዚ ድማ ብቐጥታ ንስነ ልቦናኻን ንፍርያትካን ይሃስየካ። ኣይፋል ማለት ንኻልኦት ምክሓድ ኣይኮነን፣ ንዓኻ ዘይጠቅም ካብ ዕላማኻ ዘርሕቐካ ወይ ከዓ ግዜኻ ዘባኽን ነገር ምክሓድ እዩ። ኣይፋል ክብል ዘይኽእል ሰብ እወ ንምባል ዓቕሚ የብሉን። እንታይ ዓይነት ሰባት እዮም ንዓኻ ዘገድሱ? እንታይ ዓይነት ስራሕ እዩ ንዓኻ ዝሕጉስ? ዕውት ሰብ ንኹሉ ሰብ ክሕጉስ ዝፍትን ዘይኮነስ ኣብቱ ዝኣምነሉ ቁኑዕ መንገዲ ዝመላለስ እዩ። ክብሪ ብገንዘብ ኣይግዛእን፣ ብእትገብሮ ተግባራት ግና ይረጋገጽ። እዞም ሓሙሽተ ልማዳት እዚኦም ናብ ቁኑዕ መንገዲ እንተቐይርካዮም ህይወትካ ከመይ ክትቅየር ከም እትኽእል ኣብ ከይዲ ክትዕዘብ ኢኻ። ለውጢ ዝጅምር ካብ ውሽጥኻ እዩ። ሎሚ ኣእምሮኻ እንተቐየርካ ጽባሕ ጅባኻ ክቕየር እዩ። ኣብ ህይወትና ለውጢ ዝመጽእ ካብቲ እንመሃሮ ጥራይ ዘይኮነስ ካብቲ ኣብ ተግባር እነውዕሎ እዩ። ስለዚ ሎሚ ዝሰማዕኻዮ ሓሳብ ካብ ጽባሕ ጀሚርካ ኣብ ተግባር ኣውዕሎ። ካብዞም ሎሚ ዝረኣናዮም ነጥብታት ዝያዳ ዝተንከፈኩም ክትጅምርዎ ዝሓሰብኩምን ኣየናይ እዩ? ኣብ ኮሜንት ብቕንዕና ጻሓፉለይ። እምበኣርከስ ክቡራት ተኸታተልቲ ክብሮም ቢዝነስ ኤንድ ፋይናንስ ናይ ሎሚ ቪድዮና ነዚ ይመስል ነይሩ። ነዛ ቪድዮ ላይክ ምግባር ከይትርስዑ። ንዝያዳ ናይ ፋይናንስን ቢዝነስን ትምህርታት ሰብስክራይብ ብምግባር ቤተሰብኩም ኑ። ክሳብ መወዳእታ ቪድዮ ሓቢርኩምኒ ስለጸናሕኩም ካብ ልቢ የመስግን። ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ ሰላም።